سلام كبرت تقاتلتي كمل لكم لما عنتم كم تلمود حد غلتنا قبلنا اب السوشيال ميديا من نغاغر تزلو حدش نغارات حيزلكم مصيلو كساب مجرشا مسيق صنحنا تلابو دما از مدلو لايك ناغبركم كتجمروا يلابوكم حزنا ولا مجمريا مدلونا كعلفكم قرص ابيلتن وانا حساب كقربلكم سنه مكتتال كونات شعبية تتجميلو كبعصر زمن لسوات عدى إثيوبيا يلن كبعصر مري شعبي كفتسم كبل جنرال ساموراي نسناجريلو أبزي زلكم يتعمطون جهودي كرانا 3 بليون دي 5 بليون يوصلوا حسبنا البعيون ما جهودي طرح كاو تقلص مسخون الشعب يتعوم لنا جهودي حلال غير الله وجهودي كربود الناس من معه ودر ولن ريخا بحزي سياس شعوب تسمع حاس قرصو تزخو النيرو إرتراوي مسلقا بجهودي اسم حلالة غير الله الكاس هزبخا ودوخا نحن في إثيوبيا هيتقل خاك ولا يفرس كتبت ኢትዮጵያ ቀይ ባህር እንድታጣ ያደረገው ውሳኔ የወሰነው ማን ብሎ መጠየቅ አስፈላጊና ተገቢ ነው ሲሉ ጠቅላይ ሚኒስትር ዶክተር አብይ አህመድ ተናግረዋል። ጠቅላይ ሚኒስትሩም በዛሬው ዕለት በህዝብ ተወካዮች ምክር ቤት ባደረጉት ስብሰባ ላይ በቀይ ባህርና የኢትዮጵያ የባህር በርን በተመለከተ በሰጡት ሰፊ ማብራሪያ ላይ እነዚህ ጥያቄዎች አንስተዋል። ጠቅላይ ሚኒስትሩ አክለው የኢትዮጵያ ህልውና የሆነው ቀይ ባህር ህጋዊ፣ ታሪካዊ፣ ኢኮኖሚያዊ እንዲሁም ደግሞ መልክዓ ምድራዊ ጥያቄ ነው ብለን እናምናለን። ይህንንም ጉዳይ ተረጋግተን እናስበዋለን ሲሉም ተደምጠዋል። ጠቅላይ ሚኒስትሩ በድጋሚ አክለውም ያሉት ኢትዮጵያ የቀይ ባህርን የማጣት ውሳኔ ማን ወሰነ ብለን ስንፈልግ ተቋማት አልገቡበትም። ይህን የሚያክል የህልውና ውሳኔ ማን ወሰነ ብለን መጠየቅ አስፈላጊ ነው ሲሉ ተደምጠዋል። ጠቅላይ ሚኒስትሩ አክለውም ኢትዮጵያ ተዘግቶባት መኖር እንደማትችል ገልጸው ለጎረቤቶቻችን ማስተላለፍ የምንፈልገው ኢትዮጵያ ካደገች ለቀጠናው ሀገራትም ትልቅ የሆነ የገቢ ምንጭና የልማት ምንጭ ትሆናለች። ይህንንም ተባብረን መስራት አለብን ሲሉም አክለው ተናግረዋል ማለት ነው። በህዝብ ተወካዮች ዙሪያ ላይ አዳዲስ ነገሮችን እየተመለከትኩኝ ይዤላችሁ እመጣለሁ። ፕላስ ምልክቷን የተጫናችሁ ቤተሰቡ ነው። መልካም ቀን። ዘበትና ወዳጅነት መፈጠር በጀመረበት ወቅት የአሰብ ጉዳይ ማዕከላዊ ጉዳይ እንደሆነ ይሄም በነገራችን ላይ ክቡር ጠቅላይ ሚኒስትራችንን ካሉትም ጋር የኤርትራው ፕሬዝዳንት ጭምር አልፎ አልፎ በተዘዋዋሪ መንገድ አሰብን እኮ ምን አለ ኢትዮጵያን ብትጠቀም የሚል ነገር ወዲህ ወዲያ የሚሉት ነገር አለ። ነገር ግን ባለመታደል አንፎርቹኔትሊ ኢትዮጵያ ወደዛ አካባቢ ግንባታ ስትጀምር መንገዱን መጥረግ ስትጀምር አንዳንድ ስራዎችን ስትጀምር ይሄን ማቆማቸው በጣም አሳዛኝ ነው የሚሆነው። በእርግጥ ይሄ ተንኮል ነው። ኢትዮጵያን ለማዳከም፣ ኢትዮጵያ እንዳትሻሻል፣ ኢትዮጵያ እንዳታድግ፣ ኢትዮጵያ እንዳታንሰራራ እንደ ተንኮል ነው መወሰድ የሚገባው የሚል ነገር አለ። እነዚህ ጥሪ የሚደረግ በተለይ በዲፕሎማሲው መስክ አሁን መሰራት ያለበት ነገር ወዳጅ ሀገሮች ከዚህ ቀደምም በዚህ ደረጃ ያረዱበት ሁኔታ አለ። በህዳሴ ግድብ ላይ ረድተውናል። ለምሳሌ ያህል የህዳሴ ግድብን በሂደት በመቃወም ግብጾች በተባበሩት መንግስታት ድርጅት የጸጥታ ጥበቃ ምክር ቤት ላይ ያደረጉትን እንቅስቃሴ ለማክሸፍ የረዱን ትላልቅ ሀገሮች አሉ። ምስጋና ይገባል። እዛ ላይ ካፒታላይዝ ማድረግ ያስፈልጋል። ያልምድ ይዘን አሁንም በዚህ በቀይ ባህር ጉዳይ ላይ በተለይ በዚህ በባህር በር ጉዳይ ላይ መስራት የሚያስፈልግ ይመስለኛል። በዚሁ በህዳሴ ግድብ የተገኙት ሙከራዎች፣ የተገኙት ስኬቶች አሁን ለባህር በርም ልንጠቀምባቸው የሚገቡን ነው የሚሆኑት። በዛ ጉዳይ በዛ ብሔራዊ አጀንዳ የረዱን ወገኖች ዛሬም ሊረዱን ይገባሉ። በዛ ደረጃ አመስግነን ለነበረው ፕሮጀክት ስለረዱን፣ ይህም ደግሞ አንድ ትልቅ ብሔራዊ ፕሮጀክት ስለሆነ የኢትዮጵያ እድገት ከባህር በር ጋር የተቆራኘ መሆኑን የባህር በር አስፈላጊነት በፍጹም መሰረታዊ መሆኑን በማስረዳት እነዚህ የተለያዩ ወገኖች እንዲረዱን የማድረግ ስራ መሰራት አለበት። እንግዲህ ይህን ስራ በዋናነት ከሀገር ቤት ነው መጀመር የሚያስፈልገው። በውስጥ በሀገር ደረጃ ህዝባችን ግንዛቤ መያዝ አለበት። በዚህ ጉዳይ ላይ ይሄ ጉዳይ ብሔራዊ ጉዳይ መሆኑን ሰላም ነቅድም ሕጋዊ መፍትሒ ነቅድም ሰላማውን ሕጋውን መፍትሒ ናይ ህዝቢ ትግራይ ተግባራዊ እንተዘይኮይኑ ከዓ ኩሎም ንመፈተ ህዝቢ ትግራይ ዝፍጠሩ ፀገማት በቲ ዝለዓለ መስዋዕቲ እውን ኣብ ጎኒ ህዝቢ ትግራይ ኮይና ንፍፅሞ ስለ ዝኾንና ንሰላምን ሕጋዊ መፍትሕን ኣብ ጎንና ክትኮኑ ቀፃሊ ህዝቢ ትግራይ ናብ ፀገም ዝእቱ ነገር ተመፂኻ ኣብ ጎኒ ህዝቢ ትግራይ ኮይንኩም ኣብቲ ዝሓለፈ እዋን እዚ ክንልዕል ከለና ከይረሳዕና ኣብ ኣክሱም ኢና ዘለና
ኣብ ኣኽሱም በቲ ዝሓለፈ ናይ ጀኖሳይድ ኩናት ብናይ ኤርትራ ሰራዊት ተጨፍጨፉ ደቅና ረሲዕና ኣይኮንና ኣብ ማህበረ ደጌ ብናይ ፒፕ ሰራዊት ብጥይት ተዋዒኦም ዝተቃፀሉ ደቅና ከይረሳዕና ኢና ኣብ ሕሞራን ተከዘን ብሂወቶም ናብ ርባ ዝኣተው ደቅና ብፒፒ ከይረሳዕና እዩ ኣብ ማርያም ደንገላ ኣብ ምብራቅ ትግራይ ዝተቆተሉ ብሻዕብያ ወይ ብኤርትራ ሰራዊት ከይረሳዕና እዩ ኣብ ኣርባ ምንጪ ኣሲሮም ብሓደ ላይ ትጨፍጨፍዎም ከይረሳዕና እዩ ኣብ ደብረ ኣባይ በማይ ዝቁፀሩ ዝተረሸኑ ብፒፒ ሰራዊት ከይረሳዕና እዩ ኣብ ደቡብ ትግራይ ኣብ ዝተፈላለየ ቦታ ኣብ ገዝኦም ኣኪቦም ዘቃፀልዎም ናይ ፒፒ ሰራዊት ከይረሳዕና እዩ እዚ ዘልዕሎ ዘለኹ ከይድገም ናብ ሰላማዊ መንገዲ ንኽይድ እዩ ነዚ እንተተቐቢሉ ህዝቢ ኤርትራ ንሕና እንደሊ ሕጋውን ሰላማውን መፍትሒ ዝሓለፈ ፀገም ከይድገም እዚ ረሲዕና ግን ኣይኮነ እዚ ከይቕፅል ኢና ንሓትት ዘለና ኢና ኢትዮጵያ መንግስቲ ከይቕፅል እዚ ከቐፅሎ እንተለዩ ንፈላለና ማለት ስለዚ ሰላም ዝደሊ ናይ ኤርትራ ህዝብን መንግስትን ንሰላም ደው ምባል ክንቅፅለሉ ኢና አብይ አህመድ ብዛዕባ ኣብ ኤርትራ ፓርቲ የሌለበት ሀገር ምርጫ የሌለበት ሀገር ህገ መንግስት የሌለበት ሀገር ወጣት የሌለበት ሀገር ተስፋ የሌለበት ሀገር ተለጥፎ ለኢትዮጵያ ተስፋ ሊያመጣ የሚችል ሰው የለም። ከማን ነው የሚማረው? የእነሱን ዲሞክራሲ እንዳይ መንግስት አይታወቅ፣ ካቢኔ አይታወቅ፣ ፓርቲ አይታወቅ የለን ኢሉ ተዛረቦም ዘረባታት እምባር ሰሚዕኹም ሞይኹም ነዚ ዘረባ እዚ ኣነ ከም ሓደ ደላይ ፍትሒ ሓቅ እንዲሞ ኢለስ ምንም ክውስኸሉ ዝደልዮ ነገር የብለይን የግዳ መሊሰ ፖለቲካ ከም ዝርድኦ ሰብ እንታይ ለማሓተትኩ ኣብ ኤርትራ ፓርላማ የለን ምርጫ የለን ዲሞክራሲ የለን ኢሉ ነዘን ሰለስተ ነገር ተዛሪቡሎ ዘን ሰለስተ ነገር ዚአን ኣብ ኤርትራ የለንም ኣብ ኢትዮጵያ በምህላው ሰባት ንሰባት በስማዕምና በሉ ዘሐርዱለ ሀገር ኮይናላ ኣብ ኢትዮጵያ ፓርላማ ዲሞክራሲ ምርጫ ስለዘሎ ህዝብ ሰላም ክነብር ክኢሉ ዶ ካብ ኩናት ከዕርፉ ክኢሎም ዶ ሸውዓተ ዓመት ገይሮም ኣለው ካብ ኩናት ስለዚ እዚ ከምዚ ዓይነት ሕልወሳ ንዓይ ከታለለና ይክእልን እዩ ብፍላይካ ኣብ ኤርትራ መንእሰይ የለን ድማ ኢሉ እወ መንእሰይ የለን ንኣብነት ኣነ ብረተይ ገዲፈ ዝወፃኹ ንውልቀይ ይወፂ ፍቅረ ሃገር ስለዝነበረና ይኮን ወፂ ፍቅረ ሃገር ተዝህልወኒ ናይ በሐቂ እዛ ሃገር እዚኣ ወራሲ ኣነ ተካኢ ኣነ ተዝብል ኣተሓሳስባይ ከምኡ ተዝኸውን ነይሩ እንታይ ምኾንኩ ኣብኣ ኮይነ ዋጋ ከፊለ ለውጥ ከምጽእ ምጽዓርኩ ምክንያቱ ኣብ ከባቢና ኣብ ኢትዮጵያ መናእስያት ለውጥ ኣምጽኦም ኣብ ሱዳን መናእስያ ኣውጽኦም ለውጥ ኣምጽኦም ኣብ ማዳጋስካር ኣብ ዝቀረባ ግዜ መናእስያት ለውጥ ኣምጽኦም ኤርትራው ለውጥ ከምጽ ዘይከኣለሉ ምክንያት እንታይ ኣብ ክንደ ኣብ ሃገሩ ኮፊሉ ለውጥ ምምጻእ ናብ ደገ ኸይዱ ንኽነብር ንምንታይ ዝመርጽ ዘሎ እንተልካ ናትናው እንደኽመት እዩ ኣብ ሃገርና ሰነፍ ዝኾነ ወይ ከዓ ንዓና ዘይሰማማዕ ስርዓት ኣሎ ኢልካ ክትካታዕ ንቡር እዩ አብይ አህመድ ተዛረበ ግን ቁኑዕ ኢልካ ምዝራብ ፖለቲካ አይረዳአካን ኣብ ኤርትራ የለን ዝበሎ ኣብ ኢትዮጵያ በምህላው ሕገ መንግስት ዘይብላ ሀገር ኢርዋ ንኤርትራ ሕገ መንግስት ዘለዋ ኢትዮጵያ ግን ነተጋሩ ጆኖሳይድ ፈጺማትሎም ያ ስለዚ ክንስሕቶ የብልናን እዚ ፖለቲካ ክርዳአኩም ይግባእ ክብለኩም ደሊ ህዝብ ትግራይ ኣብ ዝሓለፈ ከቢድ ጆኖሳይድ ተፈጺምዎ እዩ ናይ ህይወትን መስዋዕቲ ናይ ንብረት ዕንወት በጽሕዎ ገና ናው ንውር ተመሊሱ ኣብ ትክክለኛ ኣይኮነን ዘሎ ፍርቅ መሬቱ ኣብ ትሕቲ ጸላኣሎ ናበረበቶ ይተመለሰ ወረርቲ ሒዞም ኣለው ህዝብናውን ኣብ ስቃይ ይርከብ እና ስልጠናና ጸላእቲ ዳግም ኩናት ከይኸፍቱ ዳግም ጀኖሳይድ ከይፍጽሙ ምእንቲ ኢት ስልጠና ዝካየድ ዘሎ እዘን ስልጠና ዘካየዳ ሃርታት
أفت مختنا عبيت عوتات مزقبا أو كل خوابي اسكم أنزبلا حتى تكوينن كبيت سقمات زحلفة هارتاتين إزي بزي مسلطانا أفتشع جزيه كنسلطن جزيه نبرن بوتاي نبرن أقول مسلطاني أوني نبرن بزي مسلطانا كبيد واقع خفيلنا هنا كبيد مسوعة خفيلنا هنا بزي مسلطانا كبيد قدات بس إحناي كافت زحلفة تماهرنا حزقن سلطن تلنا اتحادة كم تعان توزقلت قوة ناو كينات كيناتو كل بسلام كنودو أمنتي ناو كينات كيتاتو بقع سراوي تهالي قوة سلازغونة اتسلطنانا كمتي تاريخاويان صلاتنا زولنا زلو باستفالالي نايب عالتم مقبل تقال وي مدياتات هواغو يوم سلطن زلو يوم زولنا ازي عالم زفلتو اي عاب سممع سلام كوينكا كتدارادر كتأمن تنكرا نايصص تحيل خلوك كالو تنكرا سراويت خلوك كالو كاوزي وصا زفصم سممع سلام يهلون زي كل زفلطي حنا نفلطو زبنا يفلطو صلاتنا يفلطو ان نحنا سلطنانا بقوع سراويت هالينا ناي حزبنا هلونا وحس نمقبار مخانو قلص خون اللو بتوسعي حزبنا نام ربوت زملس عب تحت ورار زل حزبنا نصا زوص ግዛትና ነፃ ዝወፅን ናምረበት ዝምለስን ብናይ ባዕልና ናይ ፀፅታ ሓይሊ ምስ ህዝቢ ዝወገነ ናይ ህዝቢ አለንታ ዝኾነ ሰራዊትናን ምምሕዳርናን ጥራሕ እዩ ብጀኖሳይድ ዝፈፀሙልናን بخحتن أي ملسن كم تنري أزلنا ناتم على سوق محبراو مدياخن بخالي زقلت زلو نتي تورر مريتنا نتي تفانق على حزبنا سنحنا اينا نملسيلم يزارو سلازلو كل حزبنا خفلط زلو نزي وحسن هلون زرقاقصن سراويتنا طرحي اب زحلف سمنات زنبره صقم ناي سراويت حزقم تتريو زلهم سراويتنا ابزل عليه صبوق ومن ايزركب سلطانو ناودأ مالت زم صقمات كفطرو انتلو تنكرنا اينا نوص زحلف استفطر صقم عرينا خنصري صنعات كلونا عمت كلو دوز ولا تقرا لاي سلازخونه تمهرنا لطرح انت يكونس نقدميتون عرينا تنكرنا لون
ዕሪና ፀረናሉን ንዓወትና ወሰንቲ ዝኾኑ ተሓስባታት ውሳነታት ዝወሰናሉን እዩ እና እቶም ጸላእትና ሓደ ፀገመ ሰራዊት ብምፍጣር ተወሰኑ ናይ ሰራዊት አባላት ከም ዝተዳኸምና ከም ዝተበተና ኣምሲሎም ይዛረቡ ስለዝነበሩ ሓደ ታሪኽና ብደንብ እዮም ዝፈልጡ ኣብ ከም ዝበለ ኩነታት ጠንኪርና ከም ንወፅ ይፈልጡ እዮም ከዳናግሩ ጥራሕ እምበር ከምኡ ኮይኑ ከም ዘይተርፍ እውን ይፈልጡ እዮም እዚ ናይ ሰሙን ሞራል ኮይኑዎም ክኸውን ይኽእል እዩ ካብኡ ዝሓለፈ ግን ከም ንጥንክር ክፈልጡ ኣለዎም ከም ንዕወት እውን ክፈልጡ ይግባእ ሕዚ እውን ሰራዊትና ህዝብ ትግራይ አምና ህሉና ሓደጋ ከም ዘሎ ይፈልጥ እዩ ነዚ ተረዲእና ክቡራት ተኸታተልቲ ሎማዓት ዝነበረና ምድላው እዚ መስል ነይሩ ተፈቲኹም ድማ ሰብስክራይብ እና ላይክ ምግባር ከይትርስዑ ክቡራት ተኸታተልቲ ሰሰናይ ግን ኩሉ ንዓኹም ይምነየልኩም ሰላም